እዚ ምስሊ ትሪእዎ ዘለኹም ሰብ ሳሙኤል ይበሃል። 35 ዓመቱ ሳሙኤል ኣብ ኒውዮርክ እዩ ዝቕመጥ። ኒውዮርክ ክብለኩም ከለኹ ብዙሕ ምንቅስቓስን ብዙሕ ስራሕን ኣብ ዘለዎ ብዙሕ ኢንቨስተራትን ናብ ዝንቀሳቐስሉ ቦታ እዩ ዝሰርሕ። ናይ ሳሙኤል ቤተሰብ ብጣዕሚ ሃብታም እዮም። ንሱ ግን ብዙሕ ሃብታም ዝበሃል ሰብ ኣይኮነን። ግን ከም ቤተሰብ ሃብታም ክኾን ኣለኒ ኢሉ ቆሪፁ ተላዒሉ ብኣቆፃፅራ ፈረንጂ ብ1995 ድማ በቃ ድሕሪ ሕጂ ንሰብ ተቐቢሩ ኣይሰርሕን። ድሕሪ ሕጂ ናይ ባዕለይ ስራሕ ክሰርሕ ኢሉ ይውስን። እዚ ዝኸውን ዘሎ ድማ ብዙሕ ናይ ስራሕ ሰባት ምስ ፈለጥን ብዙሕ ኮኔክሽን ምስ ፈጠረን እዩ። ኮይኑ ግን ስራሕ ንምጅማር እኹል ገንዘብ ኣይነበሮን። ክምስረቱ ዝሓሰበ ካምፓኒ ድማ ሓድሽ እዩ። እዚ ማለት ብቐሊሉ ገንዘብ ዝህቦ ሰብ ኣይነበረን። ኣብ ሰዓት ሳሙኤል ንምንታይ ገንዘብ ከም ዘለና ዘይምስል ኢሉ ሓሲቡ ከም ዝነበርኩም ብዙሓት ሃፋትን ኢንቨስተራትን እዩ ዝፈልጥ። ነዚኦም እንዳደወለ ድማ ናይ ባዕለይ ካምፓኒ ክኸፍት ይሓስብ ኣለኹ። እዚ ካምፓኒ ናይ ብዙሕ ሚልዮን ፕሮጀክት እዩ ብሎ ኣብ ቅድሚኦም ሃብታም መሲሉ ንኽረአዩ ክባራት መኻይን ተኻርዩ ክባራት ክዳውንቲ ተኸዲኑ ይረኽቦም እዩ። ብተወሳኺ እውን ንዓኹም እዚ ትሰርሕዎ ዘለኹም ስራሕ ኣይኮነን ዘድልየኩም። ኣብ ንእሽተይ ዓመት ብዙሕ ሚልዮን ተትርፉ ምስራሕ እዩ ዘድልየኩም። ገንዘብ ተሃልየኩም ድማ ኣነ ናይ ስራሕ ሓሳብ ኣለኒ ብዙሕ ገንዘብ ክንሰርሕ ንኽእል ኢና ኢሎም። እቶም ሰባት እውን ብዙሕ ኣይተጠራጠሩን ኣሚኖሞ። ብኣቆፃፅራ ፈረንጂ 1995 ድማ ሳሚ $3 ሚልዮን ካብቶም ኢንቨስተራት ሰብሲቡ። እቲ ዝገርም ነገር ግን እዚ ገንዘብ ካብኦም ክወስድ ከሎ ኣብ ውሽጢ 10 ዓመት 30% ኣኑዋል ሬት ብቅርሺ ክምልሰልኩም እዩ። ልክዕ ከም ኣክስዮን ማለት እዩ። ኣኑዋል ሪተርን ማለት ካብ ዝሃብኩምዎ ገንዘብ ዘሎ ዓመታዊ ትርፊ ማለት እዩ። 30% ድማ ብጣዕሚ ብዙሕ እዩ። ብ10 ዓመት ክሕሰብ ከሎ ከዓ ከም መጠን ንላዕሊ ብዙሕ እዩ። ከመይ እንተዳኢልኩም ንኣብነት 1 ሚልዮን ሓደ ካምፓኒ እንድሕር ሂብኩሞ 30% ኣኑዋል ሪተርን እውን እንተዳኣ ሃልይዎ ኣብ ናይ መጀመርያ ዓመት እዚ ካምፓኒ 30% ተትሪፉ ገንዘብኩም 1.3 ሚልዮን ይኾነልኩም ኣሎ ማለት እዩ። ኣብ ዝቐፅል ዘሎ ዓመት 30% ትርፊ ክሕሰበልኩም ከሎ ድማ ንዝሃብኩምዎ ትርፊ እዩ ዝሕሰብ ይኹን። እዚ ማለት እቲ ትካል ዝሃብኩምዎ 1 ሚልዮን ጥራይ ዘይኮነስ ዝረኸብኩምዎ ትርፊ ተወሲኹ ብ1.3 ሚልዮን 30% ትሰርሐልኩም። ስለዚ ገንዘብኩም ኣብ ካልኣይ ዓመት 1.6 ሚልዮን ክኾነልኩም ኣሎ። ኣብ ሳልሳይ ዓመት ድማ ዕፅፊ ይኾነልኩም። ግን ክንደዚ ትርፊ ዝሰርሕ ካምፓኒ ዝኾነ ዘይሕጋዊ ስራሕ ዝሰርሕ ወይ ድማ ሓሽሽቲ ዝዘዋወር ተዘይኮይኑ ብሕጋዊ መንገዲ ዝሰርሕ ካምፓኒ ክህሉ ይሕሰብኒ። ክሳብ ሎማዓንቲ ብዓለም ለኸ ደረጃ ዝተተሓዘ ዝለዓለ ኣኑዋል ሪተርን 10.95% እዩ። እዚ እውን ብጣዕሚ ኣግሬሲቭሊ ፑሽ ተገይሩ እዩ። እቶም ኢንቨስት ዝገበሩሉ ሰባት እውን ገንዘቦም ብዙሕ ትርፊ ንኽረኽቡ እዮም እምበር ምንም ኣፃሪም ኣይኮኑን ሂቦም። ንሱ እውን ከም ዝደለዮ ጥቂት 30% ኣኺሉ እዩ። ግን እቶም ሰባት እንደዚ ዝኣክል ትርፊ ኣብ ዓመት ዘይክረክብ ይኽእል ኢሎም ይሓስቡ። ኢቨን ቴስላ እታ ኣብ ዓለምና ዝዓበየ ዕዉት ዝበሃል ናይ ኣክስዮን መሸጣ ዝገብሮ ከባቢ 8% እዩ ነይሩ። ናይ 10 ዓመት ኣቨሬጅ ምዕባይ ማለት እዩ። ግን እቶም ሰባት ከምዚ ዓይነት ቦታ ከየፅንዖም ቅርሺ ንሳሙኤል ኢንቨስት ገይሮምሉ። ድሕሪ ሳሙኤል እዚ ገንዘብ እሱ ተጠቒሙ ቢሮ ሰሪሑ ብሚልዮናት እውን ኢንቨስት ገይሩ ብደገ ክረአ ከሎ ንሱ ብጣዕሚ ዝሰርሕ ዘሎ ይልወጥ ኣሎ። ከብሎ ዝኽእል ነገር ይሃንፅ ኣሎ። ዝነብሮ ዘሎ ሂወት እውን ብጣዕሚ ቅንጦት ተመልኦ ሂወት እዩ። መኪና ይካረ ነይሩ። ሕጂ ግን ብዙሓት መኻይን ገዚኡ በብመዓልቱ ዝተፈላለየ መኪና ይሕዝ። ናይ ግሊ ጀልባ እውን ገዚኡ። ዝነብረሉ ሜንሽን ድማ ብወርሒ ካብ 5 ሚልዮን ብር ዝኸፍል ንክራይ ጥራይ ማለት እዩ። ከምዚ ኢሉ እውን 1998 ኮይኑ ብኣቆፃፅራ ፈረንጂ ዝረኸቦ ገንዘብ ዳተዝናነ። ነገር ግን ኣብ ኢንቨስትመንቱ ተመሊሱ ክሪኦ ከሎ ኣብ ዓብዪ ክሳራ ይኣትዩ ዘሎ። ነቶም ኢንቨስተራት ኣኪቡ ክሳራ ኣጋጢሙና ይበሎም የግደስ ፅቡቅ ኣይተርፍለኹ እዩ ዝብሎም ነይሩ። ካብ ዘለዎ ፀገም ንምውፃእ ድማ ሰብ ክደሊ ጀሚሩ። ኣብ ማእኸል ዳንኤል ዝበሃል ሰብ ይረክብ። ዳንኤል ኣካውንታንት ነው። ሳሙኤል ንዳንኤል ፌክ እታ ካምፓኒ
ብዙሕ ትርፊ ትርፍ ከም ዘሎ ዘርኢ ዶክመንት ክሰርሐሉ ሓቶ ዳንኤል እውን ይሰርሐሉ። ድሕሪ እዚ ነቶም ኢንቨስት ዝገበሩሉ ሰባት ኣኪቡ የሪኦም። ንሳቶም እውን ኣሚኖም ነትርፍ ኣለና መዋል ጀሚሮም። ካብዚ ሓሊፎም እውን ንመሓዝቶም ኣብ ሓደ ካምፓኒ ኢንቨስት ገይረኮ ገንዘበይ ይስርፍ ኣሎ ብጣዕሚ እዩ ዘዋፅእ ተደሊኻ ንስኹም ክትኣቱ ትኽእል ኢኻ ዳበሉ ብዕሩኻቶም እውን ከእትዉ ጀሚሮም። እቶም ዝኣቱ ሓደሽቲ ኢንቨስተራት ድማ ንሳሙኤል ከበልጽግዎ ጀሚሮም ማለት እዩ። ድሕሪ እዚ እውን ሳሙኤል ፒራሚድ ስኪም ጀሚሩ። ፒራሚድ ስኪም ማለት ንስኹም ናብ ሓደ ካምፓኒ ከፊልኩም ተኣትዉ እሞ ሰብ ብምፃእ ምስ ጀመርኩም ክተትርፉ ትጅምሩ። ነገር ግን ብሓደ ሰብ ዘይኮነስ ብዙሕ ሰብ ክትእትዉ ከለኹም ኢኹም ተትርፉ። ሓደ ሰብ ተእትዉ ከለኹም ግን ነቲ ዋና ብዙሕ ተርፍካ ትርፍ ትገብሮ እሞ ንሱ ንእሽተይ ገንዘብ ይህበኩም። እዚ ገንዘብ ዝተጠራቐሙ ንዓኹም ብዙሕ ትርፊ ዝኾነኩም። ስለዚ ነዛ ንእሽተይ ገንዘብ ክተጠራቕሙ ነዚ ዋና ሰብ ታፍትምዎ ኣለኹም ማለት እዩ። እዚ ዝተመቸኦ ሳሙኤል ድማ ነዚ ነገር ዋና ስርሑ ገይርዎ። ከምዚ በኋላ ግን 30% ኣማሪሰና ኣሎ ኢሉ ስለዝነበረ ኣይዋፅኦም ብጣዕሚ ክኸስር ጀሚሩ። ክሳብ 2001 ኣቆፃፅራ ፈረንጂ እውን ን$53 ሚልዮን ዝጠግዕ ቅርሺ ከሲሩ እዩ። ኣብዚ ሰዓት እንታይ ከም ዝገብር ጨኒቑ እዩ ዘሎ። ካብዚ ሓሊፉ እውን ብጭንቀት ክሓምም ጀሚሩ። ንጭንቀት ኢሉ ዝወስዶም መድሓኒታት እውን ወልፈት ሒዞሞ። ብካልእ ኣባህላ እቲ መድሓኒት እንተደኣ ዘይወሲዱ ዝገደደ እዩ ዝጭናቕ። ኣብ 2004 ዓመተ ምህረት ድማ ብሰንኪ ሓደ ሼ ዝተባህለ ሰብ ምኽንያት ህይወቱ ካብ ዝነበሮ ንላዕሊ ይበላሾ። ሼ ስርሑ ምጭብርባር ካብ ሳሙኤል ዝገደደ መታለሊ እዩ። ሳሙኤል ልክዕ ነቶም ኢንቨስተራት ከም ዘፋለሎም እዩ ሰብ ዘታልል። ሳሙኤል ምስ ሼ ብድሕሪ ምፍላጦም ድሕሪ ዝተወሰነ ግዜ ሼ ኣብ CIA ይሰርሕ ከም ዝነበረ ይነግሩ። ኣብዚ ሰዓት ሳሙኤል ዋው ኣብ CIA ዝሰርሕ ሰብ ረኺበ፣ እዚ እሞ ሓደ መዓልቲ ክጠቕመኒ ኢሉ ይሓስብ። ሓደ መዓልቲ ሼ ንሳሙኤል መንግስቲ ብሕቡእ ክሰርሖ ዝሓሰበ ሓደ ዓብዪ ትርፊ ዘለዎ ዓብዪ ስራሕ ኣሎ እና መንግስቲ ከይሰርሖም ከሎ እዞም ስራሕ ንኣኸ ነጊረካ ብሓደ ክንሰርሖም ንኽእል ኢና ይብሎ። ሳሙኤል ምንም ኣይጠየቐን። ሓደ ዝጠየቐ ነገር ክንደይ ዝኣክል ግዜ ክወስድ ይኽእል በለ። ሼ እውን ኣብ 2 ሰሙን ጥራይ ገንዘብካ ትምለስ ትኽእል ኢኻ ኢሉ ይምልሰሉ። ሳሙኤል እውን ንሼ ናይ CIA ሰብ ኢሉ ስለዝሓሰበ ምንም ኣይተጠራጠረን። ናይ መንግስቲ ስራሕ ይፈልጥ እዩ። ከስርሐኒ ብምባል ድማ $10 ሚልዮን ይልኣኸሉ። ንእሽተይ ፀኒሑ ድሕሪ መዓልትታት እውን $100 ሚልዮን ዝጠግዕ ቅርሺ ይልኣኸሉ። ድሕሪ እዚ ሼ ገንዘብ ሒዙ ጠፊኡ። ካብ መጀመሪኡ ብዙሕ ጭንቀት ዝነበሮ ሳሙኤል እዚ ነገር ድሕሪ ምስጣር ድማ ዝገደደ ክጭናቕ ይጅምር። ኩሎም ክረኣየሎም እዩ ገዚኦም ዝነበረ መኻይን ጀልባና ቢሮ እውን ክዕፀውን ክሽየጡን ይገብር። ምክንያቱ ድሕሪ ዘጋጠሙ ስርቆት ምንም ዝኸፍሎ ነገር ኣይነበሮም። ምንም ዓይነት ገንዘብ የብሉን። ሙሉእ ብሙሉእ ገንዘቡ ይጠበልዑ። እቶም ኢንቨስት ዝገበሩሉ ሰባት ንምንታይ ቢሮ ይዓፀኹም ዘሎ ክሓቶ ከለዉ እውን ግዝያዊ ምስ ቤተሰበይ ግዜ ሕሊፈ ክመፅእ ይብሎም ነይሩ። ድሕሪ መዓልትታት ተፀቢዮም ሳሙኤል ምንም ዓይነት መግለፂ ዘይሃቦም በዚ ተጠራጢሮም ገንዘብ ንሕግና ጠፊኡ ኢሎም ንFBI ሓቢሮም። ምክንያቱ ብጣዕሚ ብዙሕ ገንዘብ እዩ። FBI እውን ኩሉ ነገር ኣጣሪዩ እቲ ዝነበረ ነገር ፒራሚድ ስኪም ከም ዝኾነን ገንዘቦም ከም ተጨርበሩን ነጊሮም። እቲ ገንዘብ ካብቶም ኢንቨስተራት ካብ ዝተቐበለሉ ድሕሪ 10 ዓመት ድማ ሳሙኤል ብ2005 ኣቆፃፅራ ፈረንጂ ተታሒዙ ፍርዲ ቤት ቀሪቡ እውን ኩሉ ተኸሰሰሉ ጉዳይ ኣሚኑ ን20 ዓመት ይፍረዶ። ግን እዚ ድማ ናይ ሳሙኤል ኩነታት ጥዕና ምስ ረኣዩ ንምእሳር ብቑዕ ኣይኮነን። ናብ ፍርዲ ቤት ንምቕራብን ፍርዲ ንምቕባልን ብዝብል ንሕክምና ናብ ጥዕና ንኽምለስን 2 ወርሒ ሂብዎ። ሳሙኤል ግን 20 ዓመት ናይ ምእሳር ፍርዲ ኣይነበሮን። ኣብዚ 2 ወርሒ ከመይ ገይሩ ከምልጥ ከም ዘለዎ ምሕሳብ ጀሚሩ። ሓሲቡ እውን ንምንታይ ከም ዝሞትኩ ዘይመስል ኢሉ ወሲኑ። እታዊ 2 ወርሒ ተወዲኡ ዝእሰረሉ ግዜ ንዝኣኸለ ድማ ብሓደ ጥንክል ከይዱ ኣብ መኪንኡ ካብዚ ህይወት ዕረፍቲ ይሓይሽ ኢሉ ብኣቦራ ፅሒፉ ዓርሱ ከም ዘጥፍእ ኣምሲሉ መኪንኡ ኣቐሚጡ ከይገዝ ሰባት ህይወት መሪርዎ ናብ ስድልድል ዓርሱ ደርቢ እዩ ሞት ኢሎም ንክሓስቡ ማለት እዩ። ፖሊሳት እውን መኪንኡን ዝፀሓፈ ፅሑፍ ረኺቦም ከም ዝሓሰቦ እውን ዓርሱ እዩ ቀቲሉ ኢሎም ሓሲቦም። ሬስኡ ንምርካብ እውን ዳይቨራት መፅዮም ደልዮሞ ሬስኡ ግን ክርከብ ኣይከኣለን። ንኣዋርሕ ተደልዩ የለን ምንም ዓይነት ፍንጭ እውን ክርከብ ኣይከኣለን።
ድሕሪ ኩሉ ናይ ኣንእሻ ግዜ ግን ፖሊሳት ክጠራጠሩ ጀሚሮም። እዚ ሰብ ጠፊኡ እምበር ኣይሞተን ኢሎም ክሓስቡ ጀሚሮም። ኣብ ሙሉእ ኣሜሪካ እውን ክደልይዎ ጀሚሮም። ድሕሪ 3 ሰሙን ሳም ናብ እስር ቤት ከይዱ ማንም ግን ይሓዞም ብናይ ባዕሉ ፍቓድ። ከም ምሉእ ሙኬሳ ኢኻ ብዝብል እውን ናብ ዝነበሩ 20 ዓመት 2 ዓመት ተወሲኽዎ። ንሎማዓንቲ ሒዘልኩም መፅእ ዝነበርኩ ቪድዮ ነዚ ይመስል። ከምዚኦም ዓይነት ቪድዮታት ከወጣኹም ነዚ ቻነል ሰብስክራይብ ምግባር ኣይትረስዑ። ብተወሳኺ እውን ከምዚኦም ዓይነት ታሪኻት ምስማዕን ዝፈቱ መሓዛኹም ሼር ምግባር ኣይትረስዑ። ሰናይ